ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ከም ትሪእዎ ዘለኹም እዚ ኩሉ ጊፍት ናበይ ከይዶ ትብሉ ኣለኹም? በዚ ሓጻቢት፣ በዚ መጻረይት፣ በዚ ቲቪ እንድዒ ናብ መን ይኸይድ ዋላ ንሕና ኢና ዘይፈለጥና። ሕጂ ሒዝናልኩም ንመጽእ ጋሻ። ባዕሎም ራእይዎ። ባዕሎም ራእይዎ። ሰርፕራይዝ። መን እዩ? ስለዚ ጋሻና ንቀበል ሳሉ? ንቀበል። ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም፣ ብብርሃንን ክዛዘም። ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም። ህድሞና ጊፍትስ ኣብ ህድሞና ነባሪት። እዛ ጊፍት ምሳኹም ገድፈልኩም እየ። ቅድሚኡ ግን ንኹላትኩም ኣብ ውሽጥና ወፃን ዘለኹም ርሑስ በዓል ፋሲካ እንዳበልኩ ርሑስ ኣውደ ዓመት። ስነ ጥበባዊ ርእሶም ተወልደ ብርሃን ባራኪዮ፣ እንኳዕ ደሓን መጻኻ። ናርዲ፣ ከመይ? ሳሌም። እንኳዕ ደሓን መጻኻ፣ እንኳዕ ባራኪዮ። ደሓን ጸናሕኩም። ዕድሜና ኣኽቢርካ ብምጻኻ ኣዚና ኢና ነመስግነካ። ከምዚ ትርእይዎ ዘለኹም ድማ ዓብዪ ጋሻና፣ ተፈታዊ ስነ ጥበባዊ ርእሶም ተወልደ ብርሃን ባራኪዮ እዩ። ካብቶም ሌጀንድስ ተዋሳእቲ ኢልና ንኣምነሎም፣ ካብ ብንእስነትና ኣብ ኤር ቲቪ ኣብ ዝኾነ ዝተፈላለዩ መደባት እናረኣናዮም ዝዓበና እዩ እሞ፣ እንታይ ክገብሩ ጸዊዖም ኢልካ ኣለኻ? እወ፣ ገሪምኒ እንዲ፣ እንታይ እዮም ኮይኖም እኳ እየ ዘለኹ፣ እንታይ ኣትይዎም? ደሓን ሳርፕራይዝ እንዲ ዘለና፣ ኣብቲኣ ምስ ከድና ክንነግረካ ኢና። Thank you, thank you። ንዓና ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም፣ ብብርሃንን ክዛዘም። ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም፣ ብብርሃን ክዛዘም። ኣይትሕሰብ ዓንቃፊ፣ ንባህገይ ክትቆጺ፣ ሽምጠይ ከጣቢለ፣ ክደግማ እየ ሎሚ። ፈተውተይ ኩልኹም፣ ምሳይ ዝደኸምኩም፣ እንኳዕ ሓራይ ደጊምና ደጋጊምና ንስነ ጥበበኛ ባራኪዮ ቴንኪዩ እናበልና፣ ህድሞና ነባሪት ብምኽንያት እዚ በዓል ናይ በዓል ፋሲካ ካርቴጅና ትህበላ እሞ፣ ባራኪዮ እዚኣ ጊፍት መጀመሪ መደብና። ቴንኪዩ፣ ቴንኪዩ፣ የቐንየለይ። መጻንሒ። ናይ ብሓቂ። በዚኣ ጀመርኩምና ዳ እሞ ክትመልኡና ኢኹም ገለ መለ ግን። ናበይ ከም ንኸይድ ደሓን ተረዲእካ ኣሎ። ኖ፣ ኖ፣ ኣነ ናይ ብሓቂ ኣነ እየ ንዓኹም ቴንኪዩ ዝብለኩም። ሃንደበት ዝፈልጦ ነገር ዘይብለ ኢኹም ጸዊዕኹምኒ። እዋ። ሕጂ እንታይ ክገብሩ እዮም? ናይ ሰብ ጻውዒት ከኣ ናይ ግድም ዕድመ ከተኽብር ኣለካ። ሰብ ምኽባር ንዓኻ ክብረት ስለ ዝኾነ። ኣነ ናይ ብሓቂ ተሓጒሰ ዘለኹ ሎማዓንቲ። ንሕና እውን ንስኻ ብምጻእካ ሕጉሳት ኢና። ናይ ብሓቂ ካብ ሰብ መንእሰያት ህዝብን ዝህበካ ክብርን ፍቕርን ዝዓቢ ናይ ማንም ሰብ ህያብ የለን። ነዚ ኣብ ግምት ኣእቲኹም ጌርኩሞ ዘለኹም ዕድመ ኣነ ናይ ብሓቂ ከየመስገንኩ ክሓልፍ ኣይደልን። ኣነ ብሃንደበት ትማሊ ኢኺ ነጊርክኒ፣ ትማሊ ሓሲብና ነይር፣ ሎሚ ኢልክኒ ነገር፣ ሎሚ ከዓ ሃንደበት መፅየ፣ ኣብ ፅቡቕ ኣጋጣሚ ተራኺብና። የቐንየለይ ኣነ ድብለኩም። ሕጂ ብምኽንያት ቅድሚ ናብዚ ሽልማት ምእታውና ሕፅር ሕፅር ዝበላ ሓሓዴና ሕቶታት ክንሓትት ኢና። ሕራይ፣ ካይተኽብድለይ ጥራይ። ኣጆኻ፣ ኣጆኻ። ዋ። ቀዳመይቲ ሕቶይ፣ ኣብ ፊልም ጽንዓት ዝተላበስካዮ ካሕሳይ ዝብል ተጻይ ገጸ ባህሪ እንታይ ጦብላሕታ ፈጥረልካ? ወደደይ ለተኺዳን ማለት እዩ። እዋ፣ ወደደይ ለተኺዳን እዩ። ዓድኻ ተናውጻ ከለኻ። እዋ፣ ጽቡቕቲ እያ። እንታይ ትዝታ፣ ኩሉ ነገር ከምዚ ነናቱ ትዝታታት ኣለዎ እንዲ። ንሳ እታ ፊልም እቲኣ ከዓኒ ብፍሉይ ብምንታይ እየ ዝሪኣ? ኣብ ኤርትራ ዝዓበየ ትግራዋይ እዩ እቲ ቆልዓ። ኣዲኡ ሒዛቶ መፅያ። ናይ ነገር እታ ክስታይ ከይተርፎ ግን ብዘይትጠቅም ነገር እያ እታ ፅንዓት ማለት እኮ። እንታይ መበገሲኣ እንተ ኢሎምኻሲ፣ ድሕሪ ፅቡቕ ከምዚ ኣነ ደስተማቕራ ርኢኽያ፣ ነፀላይ ማይ ስለ ዘጠልቀየትለይ እታ ኣዛሚት፣ በዚኣ እያ ትለዓል እታ ሽግር። ገረህላሰ ርኢኽኖ ኢኽን ሕጂ ነዊሕ እቲ ፊልም። ገረህላሰ ገዛ እንዳ ሓዉ ኣውፂኡ ንዓና ኣዕቒቡ፣ እዚ ኩሉ ፅቡቕ ገይሩ ከብቅዕ ገለ በለ። ካሕሳይ ግን እታ ናይ ክስታይ ገድፋኒ ነይሩ። እዚ እታ ፊልም እቲኣ ሓያል ፊልም እያ። ብዙሕ ህዝቢ እዩ ዝፈትዋ። በታ ፊልም እቲኣ ከዓነ ዝያዳ ካብቲ ዝነበረኒ ናይ ተፈላጥነት ዝያዳ ሓይሊ ዝወሰኸት እያ። ሓንቲ ካብተን ቀዳሞት ናይ ክንደይ ዓመት ትኸውን? 20 ዓመት ገለ ትገብር ትኸውን እያ ንሳ። ቅድሚ 20ን ገለን ዓመት እያ። ሓሳዊ ወይ ከዳዕ ምዃን እንታይ ፊልም ኣለዎ? ከም ባራክዮ ማለት እዩ። ከምቲ ካሕሳይ ዘይኮነስ ከም ባራክዮ። እዋ፣ እንታይ ሽሙ እንታይ ፊሊን፣ ሓሳዊ ከዳዕ ምዃን ማለት እኮ ንስኻ ኣይኮንካን፣ ግን ነቲ ገጸ ባህሪ ከተርእዮ ከተንጸባርቆ ምኽኣል ሓደ። ካልኣይ ንዓይ ብዙሕ ኣብ ስኽፍታ ዘንብረኒ ነገር የለን። ከምኡ ኮይነ እንተሰራሕኹ ከም ዝገብሩ ክኾኑ ወዲ ገባ ዝኣተዉ ወይ ከም ዝገብሩ ክኾኑ እቶም ከዳዓት ኢለ ኣብ ሓንጎለይ ብዝግምቶ እየ ድኸይድ ዘለኹ። ስለዚ እቲ ገጸ ባህሪ ናይ ምንጽብራቕ ሕቶ እዩ እምበር፣ እቲ ድርሰት ባዕሉ ኮፍ ኮፍ ኣቢልዎ ኣለዉ እቲ ደራሲ። ንዕኡ ብልክዕ ከተንጸባርቖ ምኽኣል እዩ እቲ ጥበብ ናባይ ድሕተት። ሰብ ከኣ ብልክዕ ኣርኢኻና፣ ገሊኦም ምስ ናይ ገዝኦም ዘተኣሳስርዎ ኣለዉ፣ ምስ ምርሻን ናይዚ ስድራ ቤታቶም ናይ ገለገለ ተኣሳሲረን ዝርእዮ ኣንስቲ ኣለዋ። እሱ ንኹሉ ሰብ ከተሐጉሶ ኣይትኽእልን ኢኻ ብሓደ ስራሕ። ንገሊኡ የጉህዮ፣ ንገሊኡ ደስ ይብሎ። ብፍላይ እቶም ኣብ ከምኡ ግፍዒ ዝተገፍዑ ስድራ ቤታት ግን ጉዳያቶም ትገልጾ ስለ ዘለኻ፣ ደሓር ብብዝሒ ብከምኡ ዓይነት ዝተጠቕዐ ስድራ ቤታት ኣብ ኤርትራ ኣሎ። ማለት ኣብ ጎረቤቶም ዝነበሩ፣ ኣብ ገዝኦም ብዝዓበዩ፣ ወርቅኻ ሰሪቖም፣ እቲ ዝተሓብኣሉ ምሳኻ ጓሳኻ ኮይኖም እንዳተቐመጡ ነዊሕ ጸኒሖም ዘሚቶም ዝኸዱ ብዓድና መወዳእታ የብሎም። ንጥሪትካ ስሚ ገብሩ፣ ንሰብ ዝሰትየሉ ስሚ ገብሩ፣ ገዛኻ መጺኦም ጦር ሰራዊት ተኸቲሞም መጺኦም ምስኦም ነቶም ኣምሓራ መሪሖም ነቲ ዓድታት ዘንደዱ። ክንደይ ክድዓት ገጽን መልክዕን ዘለዎ ናይ ክድዓት ኢና ርኢና ካብዚ ጎረቤት። ስለዚ ኣነ ብቲ ሕብረተሰብ ስለ ዝዓበኹ ንክደግሞን ክሰርሖን ሲ ዘጸግመኒ ነገር ኣይኮነን። ወይሉ እቲ ዝሰርሖ እምበር ንሕና ንክንደግሞ ብዙሕ ዘሸግር ኣይኮነን። ኣነ ኸዓ ሓንቲ ሕቶ ኣላትኒ። እወ፣ ሕራይ። ኣብዚ ቀረባ እዋን መቐጸልታ ናይታ ብመተርኮሻ ትፍለጥ ኣዝያ ብልጽቲ ኣዘናጋዒት ኣጻዋቲት ዝኾነት ስራሕካ፣ መቐጸልታ ሓንቲ ስራሕ ኣብ ዩቲዩብ ጽዒንካ ነይርካ። እወ፣ እወ። እዛ ስራሕ እንታይ ግብረ መልሲ ረኺብካላ? ንወይ፣ እዚኣ ኸኣ እንታይ ኣረጋይ እያ፣ እታ ትበዝሕ ግዜ ንኸደላ ዝነበርና ካራክተር እያ ተወኪላ ትኸይድ እዚኣ። ሕጂ እታ ስራሕ ኑዛዜ እያ ትብል። ብልክዕ ነቲ ዘሎ ግዜ ውድቀት ናይቲ ነዊሕ ዓመት ብክፍኣት ናይ ሰባት ኣገልጋሊ ኮይኑ ተዓሲቡ ነዚ ከባቢ እዚ ወኪሉ ነቲ ናይ ኣንጻርና ዝኸይድ ወይ ከዓ ኣንጻር ዕቤትን ሰላምን ናይዚ ዓለም ዝኸይድ ዘሎ ስርዓት ኮይኑ ኣብዚ ወኪሉ ንዕኦም ወኪሉ ዝከኣሎ ክገብር ጸኒሑ። ንሕና 20 ዓመት ኣብ እገዳን ኣብ ዝተወደአ ጉዳያት ዕንክሊል ክንብል ኣብ ዕፅዋን ክባን ኢና ዘለና ንሕና ከም ህዝቢ ስጋብ ዝቐረባ ግዜ ማለት እዩ። እዚ ስርዓት ሓደ ክልተ ዓመት ዝኾና ይኮና ተኸቢቡ በዛ ኣፉ ክትወፅእ ደሊ ዓቕሉ። ንሕና ከቶም ቤንታ እንገለ ዝወሰድናያ ንዕፅዋን ክባን ኣይግድሶን ኢና ንሕና። ሕጂ ኩሉ ነገር ኣብ ግምት ኣእትየ ክስታይ ምስታ ናይ መወዳእታ ውድቀት ኑዛዜ ትብል እያ እታ ፊልም። ኣነ እዚኣ ኑዛዜ እዚኣ እንታይ ክብለክ እሞኒ ተጸሊለ እየ። እሳ ሰዲደያ ኣብቲ ምስ ተዘርግሐት ኣብ ዩቲዩብ ብቴሌፎን ካብ ደገ ዝድውሉ እቶም ዓቕሎም ዝጸበቦም ተበጽቢጸ እየ። እንደ መን ሂቦም ነይሩ ቴሌፎነይ መልሲ ህቦም ንገሊኦም ዓጽዎም ንገሊኦም ነቲ ምሳይ ዘሎን ካስ ክመልሰሉ ብሎም። ዋላ እተን ገንዘቡ ከማን ተበልዐ ቁሩብ ሓገዝ ተኾነ ኢለ እየ ኣነ ከምኡ ዝገብሮ። ብዝኾነ ግን እታ መልእኽቲ ኩሉ ሰብ ከም ዝረኣያ ንሳ እያ። እቲ ህዝቢ ግዳይ ኮይኑ፣ እቲኦም ኣብቲ ሽግር፣ እቲኦም ህዝቢ ትግራይ ከም ዕንጨይቲ ጥራይ ዝነድድ ነይሩ እቲ ኲናት። እቶም ነቲ ኲናት ዝፈጠሩ ካልኦት እዮም። ኣያ ኣረጋይ ከዓ ንርእሱ ኣብ በረኻ ሸፊቱ መንግስቲ ሻዕብያ ወይ ፌደራል ነይ ኣረጋይ ክዝክሮ ንነብሱ ተዓባብዩ ስለ ዝርኢ ካብ ቀደሙ እዩ ኣረጋይ። ድሕሪ ትዝክርዎ ኮንኩም፣ ኣያ ኣረጋይ ስቲ፣ መን እዩ ከምኡ ዝበለ ይብል፣ ምስ ማዕበል ክንሰርሕ ከለና ቅድም መንግስቲ ዴሞክራት ህዝቢ ትግራይ። ኣነ ባዕለይ ኣረጋዊ መራሕ ጠራሮ ዝተጋባእኽዎ። ጥር ዝበለት እኽሊ፣ ጥብ ዝበለት እንቁላሊሕ ንቆልዓ ትግራይ፣ ጥር ዝበለት እኽሊ ንህዝቢ ትግራይ። ዋ፣ መን እንታይ ከምኡ ዝበለ ምስ በሎ? ዋ፣ መንግስቲ ዴሞክራሲ ህዝቢ ትግራይ። ኣነ ባዕለይ ኣረጋዊ መራሕ ጠራሮ ዝተጋባእኽዎ ገለ ኢሉ እዩ ዝምልስ ነው። ከመይ እንታ ተጸሊልካ ዲኻ እንታ ኣረጋ ይብልካ እቲ ምስኡ ዝነበረ ባድመ ከለዉ ቀደም እቲ ክበኣሱ ከለዉ እኽሊ ናበልካያ እንታይ እናሃብቶ ተሃብላ እንታይ ይሑትካ ንሕና ገንዘብ ኣለካ ድዩ ርእዩ ኢሉስ እዚ ሓሊማ ፋጢማ ኢሉ ተሳእሎ ዝተረግመ ገንዘብ ልሞ ባዕሉ ይኾን ገለ መለ። ኣይ ኣረጋ ከምኡ እንዳበለ ብቲ ባድመ ዘዕገርግር ዝነበረ እዩ። ሕጂ ሲ ካልእ ገበን ዝገበሩ ተሰጊሮም ተታሒዞም እንዳተምሃሩስ ባዕሉ ቦይ ስብሓት ከይተረፉስ ነይ ኣረጋይ ነብሱ ተዓባብዩ ስለ ኮፕተር ስደድሉ ሕማቕ ኣለኹ ብላ ኣብቲ ጎቦ ኮይኑ ተሓቢኡ እቲ ናይ ታሽሙ። ሕጂ እታ ድራማ ናይ ብሓቂ ፈትዮማ እዮም። ዋላ እዞም ኣብ ኒውስ ዝነበሩ ኩሎም ኣብኡ ርኢናዮ ከምዚ ከምዚ ኢሎም መዓት ክስታይ ሂቦምኒ ፊድባክ። ክልተ ክፋል እየን ከማን ካልኣይቲ ክፋል እውን ኣላታ። ንሰን ኣብዚ ናይ ኲናት ዝነበረ ሰሪሕና ሰዲድናየን። ታንቶ እቲ ሓንቲ ሽግር ኩላ ባዕሎም ኮንክሉዥን ገይሮም ምስ ገምገሙ ሽግር ዞባና ክፍታሕ፣ ሽግር ህዝቢ ትግራይ ክፍታሕ፣ ወያነ ዕጥቃ ትፍታሕ ኢለ ኣነ ገይረያስ ኣብቲ ናይ ፕሪቶርያ ስምምዕ ከዓ ንጽባሒቱስ ወያነ ዕጥቃ ትፍታሕ ተቐቢላ መጺኣ እታ ወያነ። ልክዕ ከማያ ኮይና። ኣነ ኣይሓሰብናያን ኣጋጣሚ ንሳ ምስ ገበርናያ ሓደ ዳንኤል ዝበሃል ኣሎ ገዲም ተጋዳላይ ኣብቲ ጎረቤተይ። ከመይ ጌርካ ንስኻስ ከምዚ ኢልካ ሓሲብካ ገለ ኢልኒ። ብባህሪኡ ስነ ጥበባዊ ቅድሚ እቲ ሕብረተሰብ ክኸውን ክኸይድ እዩ እቲ ዘመልክዓሉ። ድሕሪ እቲ ሕብረተሰብ ድሕሪ ኮንካ ኣርካይቭ ማለት እዩ፣ ካብቲ ክስታይ ኣልዒልካ ምንባብ ማለት እዩ። እዚኦም ብረቶም እንድሕሪ ዘይወሪዶም ኣይፍታሕን እዩ ብዚ ከባቢ እቲ ሽግር። ዋላ ጥዑይ ትግራዋይ እየ ድብል ኮፍ ኢሉ ድሕሪ ሓሲቡ ነሸግሮም ኣለና ኢሉ ምሓሰበ እየ ዝብል። ኣብቲ ታሕቲ ሕጂ ሽግር ዞባና ክፍታሕ፣ ሽግር ህዝቢ ትግራይ ክፍታሕ፣ ወያነ ዕጥቃ ትፍታሕ እያ ዘላታ። ሕጂ እዚኣ ሓሲብና ሓሲብና ገምጋም ገብሩ እዮም። ኣረጋይ ኣለዉ፣ እቶም ሰብኣይ ካብ መቐለ ዝመፁ ኣለዉ፣ ገለ መለ ገለ ገለ መወዳእታ ነዛ ረኺብናያ ዘለናስ ከመይ ኢልና ንዕቅባ ገለ መለ ኢሎም። መወዳእታ ብእኽቲ ክትዕ ምስ ከደስ እሳ እያ ትመፅእ ነው። ሽግር ዞባና ክፍታሕ፣ ሽግር ህዝቢ ትግራይ ክፍታሕ፣ ወያነ ዕጥቃ ትፍታሕ እዩ ዝብል ሕጂ እቲ ሰብኣይ። ዕጥቃ ትፍታሕ እንዳበለት እያ ትውድእ። እታ ውሳኔ ሽዑ ድሕሪ ሰሙን ኣይትኸውን መፅያ፣ ወያነ ዕጥቃ ትፍታሕ መፅያ። ከመይ ጌርኩም ሓሲብኩማ? ኣንታ ካልእ መፍትሒ የብላን እዛ ጉዳይ ንሓስበላ እኳ ኢና ምዋእልና። ድሕሪ ሓደ ሕያዋይ ተሓታቲ መፂኡ እኳ ሓቲትካዮሲ፣ ኣንታ እዚኦም ዕጥቆም ከየፍርሑሲ፣ እዚ ኩሉ ሽሾ ብረት በዚ ዘሎን በዚ ዘሎን ኣይዓርፍን እዩ። ስለዚ እዚኣስ ተጋግያ ኣላ። ልዕሊ ክልተ ሰብ ርእስኻ የላ እንተ ኢሎምኻስ እንታይ ይብሉኻ? ሃሰስ በላ ነው። ከምኡ እዩ ኮይኑ ዝስምዓኒ ማለት እዩ። ስለዚ ጽቡቕ ፊድባክ ረኺብና ኢና ካብታ ስራሕ። በዛ ኣነ ካብኣ ውፅእ ዝበለት ክሓተካ እየ። ናይዛ ኣዘራርባኻ ብልምዲ ዝመፀ ድዩ ዋላስ ነቲ ካስ ንኽትመስል ኢልካ ዝለመድካዮ እዩ? እንታይ እያ ክብለኩም፣ እዚኣ ነዊሕ ክንደይ ግዜ ይሓቱኒ እዮም ሰባት፣ ይምልሳ ኢኻ። ሕጂ ናይ መወዳእታ ክምልሰልኪ። ናይ መወዳእታ ኣነ ናርዶስ ድሕሪ ሕጂ ኣነ ይምልስን እየ። ንሕና ንወያነን ከመይ ከም ዝነበርና እንተ ዝነግረኪ ከመይ ምሰንበድኪ መስለኪ? ህዝባዊ ግንባርሲ ከምዚ ብሓደ ሓዋዊሱ እዩ ደዋግኣና ነይሩ። ብሓደ ናብ ማይ ንኸይድ፣ ብሓደ ምግብና ክነምፅእ ንኸይድ፣ ብሓደ ንሓድር፣ ብሓደ ንኸይድ። ኣነ ኸዓ ከምዚ ናይ ምጭራቕ ባህሪ ስለ ዘለኒ ምሉእ ለይቲ ብቲ ከናለ ኣብ ናቕፋ ከለና ኣይድቅስን እየ። ሕጂ ይግጥሙኒ እዮም። ገሊኦም ገለ ሓደ ኣሎ መረሳ ትበሃል ነይሩ ይፈልጠኒ። ዋላ ኣስማን ኖር ዑስማን ትበሃል ነይራ ገለ ፈልጣኒ እየን። ሕጂ መጽእ ሓደ መዓልቲ ሕጂ ክዛረቦም እየ ገለ ብሎ። ኣቶም ጸተ ስኢልኩም ተሃሪስኩም እቲ ብሬን ኮሮኖፈ ቸንዳ ከይዱ ይብሎ። ተህርሰናይ ዶ ቸንዳ የብልና ነብዚ ይብሉ። ዋ፣ ብሬን እኮ ተኣሚንና ኢና ኣብዚ ኮፍ ኢልና ኣለና። እንታ ኸሉ ህይወትና ስእልኩም እቲ ቸንዳ ላይ ኮረነፍ ተልዕልዎ። ኣታ ለልዓለ የለ ይህርሰና ብሉ። እቲ ጁባታት ኣለዉ ደቂሶም። ሕጂ እቲ ላስቲክ ከበሎ እቲ ላይ ኮረነፍ። ዋ፣ ኣታ ወዲ ሌተር፣ ኣታ እቲ ላሻዕውያ እንድዩ እዙይቱ ርእሶም እዩ ገለ ብሉ። ሕጂ እቲ መለሳ ይግጥመንካ እዩ። በታ ሓንቲ ኮይኑ እዩ። ህርሶም ዶ ታብለኒ? ምስዚኦም እንዳበዓልና ሕጂ ሲ እቲ ቋንቋ ኣብኡ እየ ለሚደ። ኣነ ብ ቀደም ደኣ እሞ በይ ንፋለጥ ብዙሕ ኣበይ ትረኽቦም። ኣብኡ ግን ብሓደ ኔርና። ናይ መን ጌርካ ክትዛረብ ኣለካ ከማን ትፈላልዮ። ናይ እቲ ሓደ ኣሎ፣ ናይ ቀሺ ኣሎ፣ ናይ ትሽዓተ ኣሎ። እቶም ምሳና ዝነበሩስ ብዙሓት እዮም። በዓል ቹቹ ኣለዉ፣ በዓል ግረሽ ኣለዉ፣ ኩሎም በዓል ፍትሑለይ ገለ በለ። ነናይ ናቶም ላህጃ ናይ ክስታይ ከ ኢሚቴት ናይ ምግባር ባህሪ ነይርና ኣነ። ዋላ ካብቶም ናህና ነይሮም ዘላግፀሎም ኣዘራርቦም ነው። ስለዚ ሲ በቲ ሓደ ምንባር እየ ክኢለዮ ባይዘወይ። ሓራይ ናብ ሳልሰይቲ ሕቶና በዚ ክንሰግር። ኣብ ተዋስኦ ዘለካ ዕቑር ዓቕሚ ግሉፅ ኮይኑ ማለት እዩ። እዚ ዘለካ ዓቕሚ ናብ ዝመፅእ ዘሎ ወለዶ ንኸተሰጋግሮስ እንታይ ትሓስብ? ብእውነት ፅብቕቲ ሕቶ እያ ነይራ። ኣነ እንታይ ዝብል እምነት ኣለኒ፣ ሓደ መጀመርያ ንዓይ ዝመሃረኒ የለን ዳርጋ ክብል ይኽእል እየ። ንኣሽቱ ኮርሳት ገለ ገለ ንወስዶ ኣሎ። ነቲ ዓቕምኻ መወጅሂ እምበሪ ብተውህቦ እየ ዝብሎ እዚ ተዋስኦ። ብተውህቦ ዝወፁ ሰባት ተልዮም ስቲል ነዛ ናይ ድራማ እታ ክንዛረበላ ዝፀናሕና ቀዳይቲ ሓንቲ ከይተጋገዩ ዝወፁ ኣለዉ ገሊኦም። ካብዞም ንኣሽቱ ዋላ እቲ ላህጃ ዋላ እቲ መስርዕ ናይቲ ክስታይ ከይሰባበሩ ልክዕ ወፅዋ። ሕጂ እዞም ሰባት እዚኦም ካብቲ ንገብሮ ዘለና ፊልምታት፣ ካብቲ ንሪኦ ዘለና ብዙሓት ስነ ጥበባውያን ኣለዉ። ሕጂ ካብዞም ንኣሽቱ ዳይናሚክ ዝኾኑ ናይ መን ስታይል ዝወስዱ? ናይ ኩስቶ ስታይል ዶ ናይ ኩስቶ ስታይል እናበሉና እናቶም እዮም ዝወስዱ ነው። ሕጂ እንድሕር ናተይ ኣገዳሲ ኮይኑ፣ ሰብ ፈትይዎ ናይ ብሓቂ ከምዚ ናተይ ተኣሽሙ ክገብሮ ዝደልዩ ኮይኖም ሎሚ ከም ናይ ቀደም ኣይኮነን። ተራእዩ ዝጠፍእ ነገር የለን። ነብሲ ወከፍ ዝሰራሕናዮ ስእሊ ኣላቶም እንድሕር ደልዮም ረኺቦም ከውፅኦ ከሎ እዮም ካብ ዩቲዩብ ኣውፂኦም ንዕኡ ደጋጊሞም ብምርኣይ ደጋጊሞም ብምልማድ፣ ነቲ ናተይ ብቕዓት ክበፅሕዎ ፀገም ዘለዎም ኮይኑ ይስምዓኒ መስለኒ። ፐርሰናል ንዝሓተተካ ሰብ ግን ድልው ኢኻ ማለት እዩ። ፀገም የለን፣ ፀገም የለን። ክመሃር እየ ድብል ዘይቲ ካሴት ኣኪበ ድቦ ብምሉእ ረእዮ ትብሎ። እንታይ ደኣ እሞ ክገብር? ኣበይ ገዛ ቤት ትምህርቲ ኣለና ኣነ? ደሓን መሃረኒ እንተኢልካ ኸ? ኣነ ሕጂ መሃረኒ እንተኢለካ ኸ? ክንደይ ዶ ተማሂርኪ ስኽዳ? ምሳና ክንደይ ጌርኪ? ካብዚኣ ንላዕሊ እንታይ ኢና ክንገብረኪ? እንድሕር ዘይትሕዚ ኾንኪ ካብኡ ንላዕሊ እንታይ ክትገብር? ደኺምካ ዶ? ኣለኪ ድዩ ስኻ? ኩለን ኣፈን ከፊተን ደኣ እሞ በይነይ ኣፈይ ከይከፈትኩ? በልና፣ ሕተቲ፣ ሕተቲ። ካብዘን ኩሉ ህይወትካ ምሉእ ዝሰራሕካዮ፣ ዳርጋ ዕድሜና ናህና ዕድመስ ንስኻ ኣብ ስነ ጥበብ ነይርካ። እታ ኣዝያ ትምስጠካ፣ ዋላ ደጋጊምካ እውን ሕጂ ክትሪኣ፣ ስራሓትካ ከሎ ክትሪኦ ደስ ዝብለካ ምሽ ኣሎ፣ ሓቀይ ከምኡ ድዩ? እዋ፣ እዋ። ክትሪኣ ትምስጠካ፣ ጽልዋ ዘሕድረት ኣብ ሕብረተሰብና ስራሕካስ ኣየነይቲ እያ? ኣየነይቲ እሞ ክብሎ እየ፣ ኣየነይ ኣይኮን ክብል። እዋ፣ ውላድካ ከምኡ እንድዩ ዝበሃል፣ ሕጂ ውላድካ ካብቲ ሓደ ናብቲ ሓደ ብሊጽካ ኣይትሪኦን እያ ይበሃል። ግን ብፍሉይ ዝምስጠካስ ኣሎ ናይ ግድን። ዋላ ክትሰርሖ ክትዋስኦ ድዩ ደስ ዝብለካ ገለ? ኣነ ቀደም ዝሰራሕኩዋ ነይራ። ምሽክነይቲ እታ ፊልምሲ ክትቅረጽ እዩ ዝግባኣ ነይሩ። ኣብቲ ናይ 78 ድዩ 79 ካሜራ ነይሩ ኣብቲ ቦታ ዝከረን ንኣሽቱ ከለና እዩ። ኣብቲ ሕጂ እዛ ሰብ ናብ ሰብ ናብ ገረቡ እያ ትብል። ጠራሮ እዚ እንታይ እዚ ሰብ ናብ ሰብ ናብ ገረቡ ትብል ፊልምሲ ባራኬ ማለት እያ። እዛ ባራኬ ሳባ ማራ እያ ትስዕበኒ ነይራ ንዓይሳ። ናይ መጀመርያ ከኣ ግዲ ኮይኑ ሽዑ ግዜ ዳርጋ ካልኣይቲ ግዜ ድራማ ዝሰራሕኩላ እዩ። እቲ ሬቺታ እዚ ናይ ትምህርቲ ንገብሮ ምሻሎ ኤላ ጅግራንተ ንቪታ ገለ ከምዚ ልደት ማለት እዩ። ሕጂ ኣብኡ ንሰርሕ ነይርና። ድሕሩ ኣብ ሓደ ናይ ህዝባዊ ባይቶ ከኣ ኣብቲ ዓዲ ዝነበረ ግርጭታት ተርኢ ሓንቲ ድራማ ሰሪሕና። ድሕሩ ናብዛ ባራኬ ዝበሃል ኣብቲ ሳልሳይ ግዜሲ ሳሕል በጺሐ ኣለኹ። ኣብኡ ኮይና ሰሪሕና። እቲኣ ድራማ እቲኣ ማራ እያ ትስሕበኒ። እቶም ሰባት ከማን ኣለዉ፣ ኣይርስዖምን እየ። በዓል ማትያስ ገረዝግሄር ኣዕሩኽተይ ገለ መለ መሳተይ እዮም፣ ደቂ 15 ገለ ዝነበርናሉ እዩ። እቲኣ ድራማ እቲኣ ኣይርስዓን እየ ስጋብ ሕጂ። ብዛዕባ እንታይ እያ ነይራ? ሰብ ናብ ሰብ፣ ህዝቢ ናብ ገረቡ። ህዝባዊ ግንባር ሲ ዝኩሉ ማሕበራዊ ጉጅለታት ናይዚ ሕብረተሰብ ወዲቡ፣ ኣንቂሑ፣ ህዝባዊ ባይቶ ባዕሉ ተመራሪፁ፣ ህዝባዊ ባይቶ ተኺሉ፣ ህዝቢ ክመሓደር ጀሚሩ ነይሩ ብዚ ከበሳ ሓራ ዝነበረ ቦታታት። ሽዑ ክንወፅእ ከለና እቲ መንእሰይ ተገፊፉ ከም ሓመድ ባዕሉ እዩ ተሰሊፉ፣ ብክንደይ ልማኖ። ኩላህና ዋላ እቶም ቀይሕ እምባ ዝበሃል ከዓ ውድባት ስለ ዝነበርና ንወፅእ ነይርና። ሕጂ ዝተረፉ ሰባት ከዓ ነይሮም ኣብኡ፣ ምስቲ መግዛእቲ ረብሓ ዘለዎም ሰባት እዮም። እዞም ሰባት እዚኦም ሽዑ ነቲ ህዝባዊ ግንባር ተኺልዎ ዝነበረ ህዝባዊ ባይቶ ንዕኡ ፍሪሶም ቀበሌ ክምስርቱ ደልዩ ነይሮም። ሕጂ እዚኣ እታ ሰብ ናብ ሰቡ ዝብኢ ናብ ገረቡ ትብል። ሽዑ ኣነ ኸዓ ካብቶም እዚ ህዝባዊ ባይቶ ከይፈርስ ኢለ ክካታዕ እንተዘይክኢለ ክዕንቅፎ ነቲ ኣኼባ ዝሰርሕ ዝነበርኩ እየ ኣነ ሕጂ ኣንጻር። እቶም መሳፍንቲ ኮይኖም ኣንጻረይ ዝሰርሑ ከዓ ካልኦት እዮም። ሕጂ ኣብዚ ዝግበር መዓት ምውጣጥ ኣሎ። ተሓቢእና ሬድዮ ክንሰምዕ ድምፂ ሓፋሽ ገለ ብዙሕ ታእሽሙ ዘለዎ፣ ታእሽሙ ኬፍ ዘለዎ ነገራት ነይሩ። ኣብኡ ሰሓቢ ዝኾነ መስሓቃት ነይሩ። መዓት መስሓቅ ሆ ምስ በለት ሰብ ዘማች ከዓ እታ ማይክሮፎን ሰብ ከይወደአ ሰሓቁ ከይትዛረብ ብለኒ። እሱ እዩ ነይሩ ሓላፊና፣ እዚ እስጢፋኖስ ዘማች። ሕጂ ምስ ወድኡ ገለ እየ ዝዛረብ ኣነ፣ እቲ ሰሓቆም ጉረዝ ምስ በልኩ ሓንቲ ከዓ ሰዲደ ኸይድ። ኢትዮጵያ ትቕደም ይብሉና ከተስእኑ ከሎ። ከም እግራ ህውከት ዳ ኣባህላ በል ላታታ መርዓተይ ገለ ይብል ልጃ። ከይጭርሕ ኢለ እኮ ኢትዮጵያ ትለምልም ይብለና። ዋዕ፣ ነጓዲ ዘይትኸውን መውዓሊ እዱግ ሕኮ። ኣንታ ቤላ እታ መርዓተይ፣ ኣንታ ንዕና እንደ በላ ጥራይ ይብል ኣብቲ ክስታይ። እዚ ሰብ ሕጂ ማእቲ ክስታይ ትገብሮም ነይሩ። እዚ ተሰብሰብ ይብሉና መፂኦም በዓል ወዲ ሻውል ገለ እዮም ወታደራት ዝነፀራፍ። ጸላኢና ሰብሰብ እጅገ ተረኺብለይ ሰባት ንዕናይ ደጉልዮ ተሓዊ ንዕናይ እስኪ ይብላ። ምስኣ እንዳኸድና ኣብኡ ሃርሙና፣ ኡይ፣ ገለ ኢኻ ትብል። ኖማ ናይ ብሓቂ ጽብቕቲ ድራማ እያ ነይራ። ሕጂ ነዊሕ ከማን እቲ ግዜ ረሲዐያ። ሶሪ። እሞ ናይዛ ዕላል ፓናቶ ነላቶ። ናይዛ ዕላል ጥራይ። ጌና፣ ጌና እዩ እቲ ህያባት ብዙሕ እዩ። ናይዛ ዕላላት ክም ዘበልናካ ሕጂ። ይቐኒየለይ። ኣንታ እንታይ፣ ኣበይ ኣንበሳ ኣለታ ፓናቶ? ኣንታይ መፅአ? ስለ ኣጋጣሚ። ኣብ ህድሞና ጊፍትስ ትብል መደብ ኣብ ህድሞና ነባሪት ትዝርጋሕ ዘላ መደብ ኢኻ መፂኻ ዘለኻ። እዚኣ ናይዛ ሃተፍ ከነብለካ ፀናሕና። ቴንክ ዩ፣ ቴንክ ዩ። የቐኒየለይ። ሓቂ ዘረባ ዕላልካ ኣይምኖን እዩ፣ ጥዑም ዕላል እዩ። ምኽንያት ፋሲካ እዚኣ ጊፍት እናበኻ። ኣብዛ ላዕሊ። ከሪኣ ኢላ፣ እዎ፣ እዚኣ ስትረአ ደለዋ እያ። የቐኒየለይ። ዓዘብትና ክንህንኖም ከዓ። ናብቲ ኤንሲ መዓስ እዩ ዝበፅሕ ዶ ትብል ኣለኻ? ኣቲ በልኩን ኣነ፣ እንደ ኣነ እኮ ሃንደበት እዩ። ሕጂ በዚኣ ጀሚራ ኣላ። ኣበይና ንበፅሕ ኣይፈለጥናን። ብዝኾነ ግን ፅቡቕ ኣጀማምራ እዩ። በዚኣ ቴንክ ዩ፣ የቐኒየለይ። ብዝኾነ፣ ኣነ ፈትዋ እየ እታ ህድሞና ነባሪት፣ ትከታተል እየ። ኢንተርቴይንመንት ሓያል እያ። ዓቢ ጽልዋ ዘለዋ ኣብዚ ዓድና ሰ እያ። ሕጂ ኸዓ ንዓይ ከዓ በዚ ገይረ ከዓ ዳዕሚሳትን ላ በቃ። ቴንክ ዩ። ክልተ በፂሕና ኣለና። ናብ ሳሰይቲ ንኺድ ዶ ኣይንኺድ? ደላይኩም ኣነ ተረዳእኩም ክትፈልጥዎ ትደልዩ ሕቶ ተሎ ብዛዕባ ናተይ ጉድለት ድዩ፣ ጽቡቕ ድዩ ትዛረብዎ ተሎ ድላይኩም ክትሓቱ ትኽእሉ ኢኹም። ኣነ ነጻ ሰብ እየ። ሽግር የብለይን። ኣሃ፣ እሞ ንጽናሕ? ቁሩብ ንዕልል? ካይበልዓልኩም ግዜ እምበር። ንዕልል እሞ ቁሩብ? ድላይኩም ኣዕልሉ። ደሓን ዕላልናስ ወዲእና ኢና ካልእ መዓልቲ። ሕጂ ናብታ ሳልሰይቲ ጊፍትና ክንኣቱ ኢና። ሕራይ። ሰላም ሰላም ተኸታተልቲ ህድሞና ነባሪት ኣብ ህድሞና ጊፍትስ። ከም ትሪእዎ ዘለኹም ኣውደ ዓመት እዩ። ስለዚ ጊፍት ሒዘልኩም መፅእ ኣለኹ። ርሑስ በዓል ኩላትኩም ኣብ ውሽጥን ኣብ ደገን ኮንኩም ትከታተሉና ዘለኹም። እንቋዕ ጾመ ልጓም ፈታሓልና። ርሑስ በዓል ትንሳኤ። ሓራይ ክቡራት ተኸታተልትና፣ ሕጂ ናብ ምኽፋት ጊፍት ክንከይድና። ባራኪዮ፣ ዕድልካ ከመይ እዩ ኣብ ዕጫ ገለ መለ ገለ? ሸውራር በፂሕኒ ይፈልጥ። ሕጂ እውን ክትሪኦ ኢኹም። ዋላ እንደ እንታይ ከማን ከም ዘብፅሓኒ እንድዒ ሎም ከዓ ቀይረለይ ይኸውን እምበር ኣነ ባዕልኻ እንታይ ትስራየ መጀመርታ? እንታይ ደርየ? ኖ፣ ኖ። ሓንቲ ወይ ሓንቲ ዕድል ነይራትኒ። ንሜዳ ወፂአ ኣላ። ሕጂ ደኣ ንሕና ከዓ ንርሕሰካ ንኸውን እንዶ? ፈርያ እሞ ንዓነ ናበና፣ ንዓና ይበል። ኣንፈት እንዲ ዘይብሉ ኮይኑ ከዓ ተሪሩ። ኣጆኻ፣ ኣጆኻ። ኣነ ስቕ ኢለ ጠብሎቕ ክብላ። ኣጆኻ። ዓስቢ ሓንቲ ግን ባራክዮ፣ ሓጻቢት ወይ ድማ ቲቪ እንተ ደኣ በጺሐናኻ፣ ብፍሉይ ኣብ ኣውደ ዓመት ኣብ ገዛኻ መጺና ኢና ክንበካ። ጽቡቕ። ኣብኡ ከለና ኸኣ ናይ ኣውደ ዓመት እወ፣ እቲ፣ እወ። ሓቢርና። ጽሪትኻ ኣይበጽሓናን ንሱ ግን ምሻለካ። ዋ፣ ክበጽሓካ እዩ። ደሓን ንፈትን፣ ደሓን ንኺድ፣ ንኸርእየኩም ድየ፣ ከመይ ድያ እታ ትብልኩም? ሓበሬታ ናይ ቤት ተረዲኣትካ ኣላ። ተረዲኣና፣ በቃ። ነፍሲ ወከፍ ጊፍት ብቕድሚ። ጥራይ ክደነና ካብዚኣ ከይንሓልፈን ተን ኣገደስቲ። ኣነስ ኣብዚኣ ኣላ እየ ዝብል። ኣነስ ኣብቲ ኣላ እየ ድብል። ኣብ ማእኸል እዩ ክህሉ ድኽእል እዚ ብጡፍ። ኣብዚ ኣፍ ደገ ይገብርዎ እዮም። በቃ ንርኣያ። ካብዚኣ ትመርጽ ዲኻ? ወሲንካ? ዋ። ትሓልፋ እያ? እንታይ እሞ ክሓልፋ እያ? እታ ንገብራ ኢና እታ እዚአን። ትፈልጦ ነገር ኣለክን? ወሪድና ከማኻ ኢና። ኣይንጠርጥራን ከ? ኣይንጥርጥርን። እሞ እዛ ካልኣይቲ ዘላ ከመይ ኮን ትኾን? ዋይ። ያ፣ እዚኣ ዋላ ንሕና እኮ ተሸርሺርና። ኣነ ብቁም ነገር ክሓልፍ እየ፣ ኣነ ይግድሰኒኒ። በቃ። ኣነ ካብዚኢታት ከማን ክሳይ የብለኒ። ከም ድላይካ። ብቻ ሕማም የብለኒ በቃ። እዚኢታት። እዚኣስ ንሕለፋ ንኺድ። ኣብታ ንዓናይ በቃ። ኮይና ክረኣየና። ባራክ ሓሊፉ ኣሎ። ሕልፍ ዝበልካ? እዋ። እዚአን ኩለን ሓሊፈን። እውይ። እዋይ ቲቪ ሓሊፋ፣ እዋይ እዚኣ ቲቪ ኢለኪ ሓሊፋ። ነይረ ምሽ? መጻረዪ ማይ እዋ፣ ኣነ ሓሊፋ። ኢለካ ነይረ ቲቪ ትኸውን እያ ኢለ። እዋይ። እዚኣ እንታይ? መብራህቲ ናይ ኮሞዲኖ። ኣብዚኣ ነይራ ንብረት፣ እምበር ደሓን እዩ እዚታሲ። እስከ፣ ዋ፣ ሕጂ ኣብዚ እዩ ዘሎ ማለት እታ። ተወዲአን እንድየን ደኣ እዚአን እንድየን። እስከ። ብዝሓለፈ ብሽክለታ። ብሽክለታ። መጻረዪ ማይ። መጻረዪ ማይ። ቲቪ። ቲቪ። 32 ኢንች። መብራህቲ ናይ ኮሞዲኖ። በቃ በል ዕድልና ሕጂ ኣነ ኣብዚኣ ዘረባ ኣይትግበራለይ። ዋይ፣ በቃ። ኣነ ሕጂ ነዊሕ ዘረባ የድልየኒ። እዚኣ ደርሆ እያ ሌላ ከይዲ ካብዚ። ደርሆ እያ ሌላ። ኣብዚኣ ካልኣይቲ ማለት እዩ። እዚኣ እስከ ሃባ። እዛ ካልኣይቲ። ልዕሊ እዚኣ ዘላ እዚኣ። ማእከል እዚኣ እዚኣ። ካልኣይቲ። እስከ። ረኢልና። ዋይን በዛ። ዋይ። እንታይ? ዋይን፣ ዋይን። እንታይ? ኢለኩም። እዚኣ። እንታይ ነይራ እዚኣ? እዚኣ ከም መቐመጢ ናይ ቲቪ። መቐመጢ ናይ ቲቪ። እዚኣ? ኣኽብል ደልየ ነይረ ማእኸል። ባዕላ ኦሮሞ። እዚኣ ካልኣይቲ ዳ? እዚኣ ኢለያ። እዋ፣ ምኽነውፃ። ፍልጥቲ እንድያ ነጊርክና ነምሽ። ዋይን እንድያ እንታይ ኣምፅያ ጥራይ። Sweet white wine. Thank you. Thank you. ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም፣ ብብርሃንን ክዛዘም፣ ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም፣ ብብርሃን ክዛዘም። ኣይትሕሰብ ዓንቃፊ፣ ንባህገይ ክትቆጺ፣ ሽምጠይ ከጣቢለ፣ ክደግማ እየ ሎሚ። ፈተውተይ ኩልኹም፣ ምሳይ ዝደኸምኩም፣ እንኳዕ ዝረኣየኩም። ፓናቶንን ዋይንን ሒዝናስ ከም ዝመጻሕናካ። እዚ መን ደረኽ ወይ? እዚ ዝሃቦ። ዓስበዩ ዓስብኹም። ዓስበዩ ዓስብኹም። ዓስበዩ። ብዝኾነ ስነ ጥበበኛ ባራኪዮ፣ ዕድሜና ኣኽቢርካ ብምምጻእካ ኣዚና ኢና ነመስግነካ። መወዳእታ ናይ በዓል ተመሓላልፎ መልእኽቲ ተሎ ዕድል ክንበካ ንዓኻ። ጽቡቕ ርሑስ በዓል ይግበረልና። ካብ ዝሓለፈ ስቅያትን ሽግርን ወጺእና ናብ ሓድሽ ራህዋን ምዕባለን ዘለዎ ዘበን ተቓላጢፍና ንኣትወሉ ግዜ ከኣ የርእየና። ካብዚኣ ንላዕሊ ድማ እንታይ ክበሃል ይከኣል? ትምኒት ጥራይ። እ? ንዓኻ ድማ ምስ ኩሎም ስድራ ቤትካ ርሑስ በዓል። Thank you, thank you። የቐንየለይ። እንታይ በለ?